እዚ ትምህርቲ እዚ መቐፀልታ ናይ ተቐዳማይ ትምህርቲ ናይ ኮምፒተር ኔትወርክ እዩ። ኣብዚ ትምህርቲ እዚ ፍሉይ ነገር እንድሕር ኣሎ ብዙሕ ላብ ማለት ሲስኮ ፓኬት ትሬሰር ተጠቂምና ብዙሕ ኔትወርክ ዲዛይን ንምግባር ይኹን ትራብል ሹት ንኣብነት ሓደ ነገር ምስራሕ ተኣብዩ ከመይ ጌርና ነዕርዮ ዝብል ግብራዊ ዝኾነ ትምህርቲ እዩ ፕራክቲካል ዝኾነ ትምህርቲ እዩ ማለት እዩ። ስለዚ ናብቲ ትምህርቲ ክንከይድ ኢና መጀመርታ ቅድሚ ናብቲ ኔትወርክ ቀንዲ ኣርእስትና ምእታውና እቲ ኣብ ኔትወርክ ዘሎ ሃርድዌር ክንፈልጦ ይግባአና ማለት እዩ። ንኣብነት ኔትወርክ ክንብል ከለና እንታይ ዘማእኸለ እዩ እንታይ እንታይ ኢና ኔትወርክ ዝፈጥሮስ እንታይ እዩ ኢልና ክንብል ኣለና ማለት እዩ። ንሱ ከዓ ከምዚ ኣብ ታሕቲ እንሪኦ ዘለና ኣብ ኮምፒተር ኔትወርክ ዝርከቡ ሃርድዌራት እዚኦም እዮም ማለት እዩ። ንኣብነት ብፀጋም ሩተር ኣላ ምስ ብዙሓት ኔትወርክ እተራኽበና ሃርድዌር እያ። ኣብ ዝቕፅል ክንሪኦ ኢና ኣብዚ ስዊች ኣላ ሌየር ቱ ስዊች